ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ኣብ ዘካይድዎ ልምዓታዊ ንጥፈታት ጽቡቕ ገስጋስ ንዘርኣዩ 12 ደቂ ኣንስትዮ ዝርከብኦም 41 ኣብነታውያን ሓረስቶት ናይ ናውቲ ማሕረስ ሓገዝ ብምግባር ወረቐት ምስክር ዓዲሎም። ብ6 ሕዳር ኣብ ዝተኻየደ ስነ ስርዓት ካብ ወሃሃዲ ኮሚቴ ኣብነታውያን ሓረስቶት መንእሰይ ሃብቶም ላይነ ኣብ ዘስምዐ ቃል፣ እቶም ዝተሸለሙ ሓረስቶት ኣብ ምዕቃብ ሓመድን ማይን፣ ምግራብ፣ ምልማዕ ኣሕምልትን ፍረታትን፣ ልምዓት በቑሊ፣ ልምዓት መስኖን ሃብቲ እንስሳን ከምኡውን ምህርቲ መዓር፣ እንቋቑሖ፣ ጸባን ስጋን ንምድንፋዕ ኣበርቲዖም ክሰርሑ ዝጸንሑን ጽቡቕ ውጽኢት ዘመዝገቡን ምዃኖም ገሊጾም። እቶም ኣብነታውያን ሓረስቶት ብወገኖም ብሚኒስትሪ ሕርሻ ንዝግበረሎም ደገፍን ሞያዊ ምኽርን ብምምስጋን ዝተገብረሎም ምትብባዕ ንዝበረኸ ውጽኢት ሓይሊ ከም ዝኾኖም ጠቒሶም ምህርቶም ንምድንፋዕ ኣበርቲዖም ከም ዝሰርሑ ኣረጋጊጾም። ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ኣቶ ኢያሱ ኣሰፋው ብጊድኡ፣ ሚኒስትሪ ሕርሻ ንሓረስቶት ብሓፈሻ ንኣብነታውያን ድማ ብፍላይ ቀጻሊ ምክትታል ከም ዝገብርን ምኽርን ማዕዳን ከም ዝህብን ብምሕባር፣ እቶም ሓረስቶት ጻዕሮም ብዝበለጸ ክቕጽሉ ኣዘኻኺሮም። ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ማእከለ ተስፋሚካኤል ድማ፣ ኣብነታውያን ሓረስቶት ንዘርእይዎ ናይ ስራሕ ተበግሶ ብምንኣድ፣ ኣብ መጻኢ እውን ኣብነታዊ ስራሕ ንዘሰላስሉ ሓረስቶት ንምትብባዕ መደብ ከም ዘሎ ኣብሪሆም። ኤርትራውያን ተቐማጦ ቦሎኛ ኢጣልያ ሎሚ እውን ከም ወትሩ ኩሉ መዳያዊ ዕቤት ሃገሮም ንምርግጋጽ መሳርዖምን ውዳቤታቶምን ብምሕያል ኣበርክቶኦም ከዕዝዙ ምዃኖም ኣብ ዘካየድዎ ኣኼባ ደጊሞም ኣረጋጊጾም። ሓላፊ ህዝባውን ኮማውን ጉዳያት ኣብ ኢጣልያ ኣቶ ግርማይ ሃብተሚካኤል ኣብ ዘስምዖ ቃል፣ ንኤርትራ ንምንጻል ዝፍብረኽ ዝተፈላለየ ጭብጢ ኣልቦ ክስታትን ጠቐነታትን ከምኡውን ዝካየድ ሸርሕታትን ኣመልኪቱ መብርሂ ድሕሪ ምሃብ፣ ንቕሓትና ብምብራኽ ንምብርዓኑ ብውህደት ክንሰርሕ ይግባእ ክብል ኣስሚሩሎም። ኣቶ ግርማይ ኣስዒቡ፣ ታሪኽን ክብርታትን ሕብረተሰብ ኤርትራ ናብ መንእሰያትን ህጻናትን ንምስግጋር ማሕበረ ኮማት ንዘካይድኦ ዘለዋ ንጥፈታት ዘለዎ ኣድናቖት ብምግላጽ፣ እዚ ኣብ ምምልማል ተካእቲ ወለዶታት ዘለዎ ተራ ዓቢ ብምዃኑ ብዝለዓለ ክድፋኣሉ ኣዘኻኺሮም። እቶም ዜጋታት ኣብ መወዳእታ ሃገራዊ ጠለባት ንምምላእ ፍልጠቶምን ዓቕምታቶምን ብምጥንኻር ንጀመርዎ ናይ መኸተ ንጥፈታት ኣበርቲዖም ከም ዝደፍእሉ ኣረጋጊጾም። ኣብ ምምሕዳር ከባቢ ገርገድ ንኡስ ዞባ ሽዕብ ብ3.3 ሚልዮን ናቕፋ ዝዋደድ ዘሎ ፕሮጀክት ቀረብ ጽሩይ ዝስተ ማይ 90 ሚእታዊት ካብ ስራሓቱ ከም እተጻፈፈ ኣብ ዞባ ሰሜናዊ ቀይሕ ባሕሪ ክኢላ ቴክኒክ ኣቶ መብራህቱ ሓጎስ ንኤሪና ኣብ ዝሃቦ ሓበሬታ ገሊጾም። ኣቶ መብራህቱ ኣብ ሓፈሽኡ ኣብቲ ምምሕዳር ከባቢ ምንጪ ጽሬቱ ዝተሓለወ ማይ ንምርግጋጽ ቀጻሊ ጻዕርታት ከካይድ ከም ዝጸንሐ፣ እንተኾነ ግን ውጽኢታዊ ከም ዘይነበረ፣ ኣብዚ ግዜ እዚ ግን ውሑስ ትሕተ ባይታዊ ሃብቲ ማይ ስለ ዝተረኽበ ኣስታት 7 ኪሎ ሜተር ዝዝርጋሕን ብጸሓያዊ ጸዓት ዝሰርሕን ፕሮጀክት ይዋደድ ከም ዘሎ ገሊጹ። ካብ ነበርቲ ኣቶ መሓመድ ኑር ሳልሕን ኣቶ ዑመር እድሪስን ህዝቢ እቲ ምምሕዳር ከባቢ ጸገሙ ንምቅላል ንዝተወስደ ተበግሶ ንምዕዋት ጉልበቱን ገንዘቡን ኣወሃሂዱ ኣድማዒ ንጥፈታት ከሰላስል ከም ዝበቕዐ ብምምልካት፣ ክፍሊ ማይ ዞባ ሰሜናዊ ቀይሕ ባሕሪ ንዘሰላስሎ ዘሎ ንጥፈታት መጒሶም። ኣካያዲ ስራሕ ምምሕዳር ከባቢ ገርገድ ኣቶ ሳልሕ ያሲን፣ ህዝቢ ንዘካይዶ ዘሎ ወፈራዊ ንጥፈታት ማእቶት ውጽኢታዊ እናበረኸ ይመጽእ ከም ዘሎ ጠቒሱ፣ ብዝሓየለን ዝተወደበን መልክዑ ከም ዝቕጽል ኣረጋጊጹ። ኣመሓዳሪ ምምሕዳር ከባቢ ገድገድ ኣቶ ስዒድ ዓሊ በኺት ብጊዱ፣ ውዳበን ጥምረትን ህዝቢ ንዝለዓለ ኣሳልጦ ወሳኒ ተራ ከም ዘለዎ ብምጥቃስ፣ ተራን ተወፋይነትን ህዝቢ እቲ ምምሕዳር ከባቢ ብሓፈሻ፣ ተሳትፎ ደቂ ኣንስትዮ ድማ ብፍላይ ንኢዱ። ምምሕዳር ከባቢ ገድገድ ሓንቲ ካብ ሸሞንተ ምምሕዳራት ከባብን ንኡስ ዞባ ሽዕብ ኮይና፣ ብሕርሻን መጓሰን ዝናበር ኣስታት 1500 ስድራ ቤታት ይነብርኣ። ተምሃሮ ካልኣይ ደረጃ ቤት ትምህርቲ ኣድከመ ምልጋእ ንኡስ ዞባ እምኒ ሓይሊ ብዝወሰድዎ ተበግሶ ግራውቲ ስድራ ስውኣትን ጽጉማትን ብወፈራ ዓጺዶም። ሓገዝ ዝተገብረሎም ስድራ ቤታት እቶም ተምሃሮ ዘበርክትዎ ሓገዝ መርኣያ ናይቲ ኣብ ስውኣት ዘለዎም ኣኽብሮትን ኣብ ስድራ ቤት ስውኣትን ጽጉማትን ዘለዎም ሓልዮትን ከም ዝኾነ ገሊጾም። ወይዘሮ ሰላማዊት ኣፈወርቂ ኣብ ዝሃበቶ ርእይቶ፣ ብተምሃሮ ዝተገብረሎም ሓገዝ መቐጸልታ ናይቲ በብእዋኑ ዝካየድ ምድግጋፍ ሕብረተሰብ ምዃኑ ብምግላጽ ምስጋና ኣቕሪባ። ኣቶ ተስፋማርያም መስፍን ብወገኑ፣ ተምሃሮ፣ መምህራንን ኣመሓደርቲ ከባብን ተወሃሂዶም ዘካይድዎ ስራሓት ንስድራ ስውኣት ፍናን ዘስንቕ ምዃኑ ብምሕባር፣ መንግስትን ህዝብን ኣብ ምእላይ ስድራ ስውኣት ንዝገብርዎ ሓገዝ ኣመስጊኖም። ኣብቲ ወፈራ ካብ ዝተሳተፉ ተምሃሮ ሙሴ ብርሃንን ኣሚራ ዓብደልውሃብን ኣብ ዝሃብዎ ርእይቶ፣ ምሕጋዝን ምሕብሓብን ስድራ ስውኣትን ጽጉማትን ካብ ወለዳት እናተሰጋገረ ዝመጸ ክቡር ባህሊ ሕብረተሰብ ኤርትራ ምዃኑ ብምጥቃስ፣ ኣብ ዓጺድ ግራውቲ ስድራ ስውኣትን ጽጉማትን ምስታፎም ሕልናዊ ዕግበት ከም ዝስምዖም ገሊጾም። ርእሰ መምህርታ ቤት ትምህርቲ መምህር ናትናኤል ጎይትኦም ብወገኑ፣ ብተምሃሮ ዝካየድ ንጥፈታት ምሕጋዝ ስድራ ስውኣት ዓመታዊ ዘካይድዎ ከም ዝኾነ ብምጥቃስ፣ ኣብዚ ዓመት እዚ ልዕሊ 1200 ተምሃሮ ብምውፋር ግራውቲ 185 ስድራ ስውኣት ከም ዝዓጸዱ ሓቢሮም። ኣልማዕቲ ጀራዲን ምምሕዳር ከባቢ ድርፎ ናብ ዕዳጋ ኣስመራን ካልእ ከባቢታትን ዘቕርብዎ ኣሕምልትን ፍረታትን ንምዕባይ ኣበርቲዖም ይሰርሑ ከም ዘለዉ ገሊጾም። ኣቶ ዑስማን ስዒድ፣ ኣቶ መሓሪ ምስግናን ኣቶ ዮሴፍ ከበደን ኣብ ዝሃብዎ ሓበሬታ፣ ዝተፈላለየ ፍረታትን ኣሕምልትን ብብዝሒ ከም ዘፍርዩን ኣብ ምምላእ ጠለባትን ምርግጋእ ዕዳጋን ዘይነዓቕ ኣበርክቶ ከም ዘለዎን ብምጥቃስ፣ ምህርቶም ንምዕባይ ዘካይድዎ ጻዕሪ ንኽዕወት ጉዳይ ማይ ፍታሕ ክናደየሉ ተላብዮም። ዘልምዕዎ ዘለዉ ፍረታትን ኣሕምልትን ዒላታት ብምኹዓትን ካልእ ብልሓታት ብምጥቃምን ከስትይዎን ክከናኸንዎን ከም ዝጸንሑ ዝሓበሩ ኣቶ እድሪስ ዑመርን ኣቶ ክብሮም ተስፋ ጊዮርጊስን፣ ኣብዚ እዋን እዚ እቲ ዒላታት እናነጸፈ ስለ ዝኸደ ኣትክልቶም ብኣሉታ ከም እተጸልወ ብምጥቃስ፣ ዲጋ ክስራሕ ዝተኣትወሎም መብጽዓ ብዝቐልጠፈ ክትግበር ኣዘኻኺሮም። ነበርቲ ድርፎ ኣብ ልምዓት ጀራዲን፣ ክረምታዊ ሕርሻን መጓሰን ከም ዝነጥፉ ዝሓበረ ኣመሓዳሪ ምምሕዳር ከባቢ ድርፎ ኣቶ ዑመር ኢብራሂም፣ ሎሚ ዓመት ክራማት ጽቡቕ ዝናብ ስለ ዘይተረኽበ፣ ፍረታትን ኣሕምልትን ናይቲ ከባቢ ምህርቱ ኣዝዩ ከም ዝነከየ ጠቒሱ፣ ምምሕዳር ዞባ ማእከልን መሻርኽቱን ዲጋ ክስራሕ ዝወጠንዎ መደብ ክትግበር ጸዊዖም። ኣብ ምምሕዳር ከባቢ ድርፎ 350 ኣልማዕቲ ጀራዲን ከም ዘለዉ ሰነዳት እቲ ከባቢ የመልክቱ። ኣብ ህጻናት ዝረአ ሕማማት ብምግታእ ኣብ ዝተሓተ ደረጅኡ ንምውራድ ካብ መላእ ትካላት ዝተዋጽኡ ሰብ ሞያ ጥዕና ኣብ ጊንዳዕ ብክልሰ ሓሳብን ግብርን ዝተሰነየ ናይ ኣሰልጠንቲ ስልጠና ተዋሂቦም። ኣብ ዞባ መወከሲ ሆስፒታል ጊንዳዕ ሜዲካል ዳይረክተር ዶክተር ዳዊት እስቲፋኖስ፣ ዕላማ እቲ ስልጠና ጠንቂ ኣብ ህጻናት ዝረኣዩ ሕማማት ኣለሊኻ ኣብ ምክልኻሎምን ምግትኦምን ተሳትፎ ሰብ ሞያ ጥዕና ንምዕባይ ምዃኑ ብምሕባር፣ ሰልጠንቲ ንዝቐሰምዎ ስልጠና ኣብ ምትግባር ኣበርቲዖም ክዓዩ ተላብዮም። ዶክተር ዳዊት ኣስዒቡ፣ ኣብ ህጻናት ዝረኣዩ ሕማማትን ሞትን ሳላቲ ብቐጻሊ ዝወሃብ ስልጠናታትን ጻዕሪ ሰብ ሞያ ጥዕናን እናነከየ ይመጽእ ከም ዘሎ ጠቒሱ፣ ሰልጠንቲ ንዝቐሰምዎ ፍልጠት ናብቶም ኣብ ርሑቕ ገጠራት ዝርከቡ ኣባላት ንምስግጋሩ ክጽዕሩ ኣዘኻኺሮም። ኣብ ህጻናት ዝረአ ሕማማትን ሞትን ንምቁጽጻር ዝሕግዝ ስልጠናታት ኣብ ዓመት ክልተ ግዜ ከም ዝወሃብ ሰነዳት ዞባዊ መወከሲ ሆስፒታል ጊንዳዕ የመልክት። መንእሰያት ከተማ ዓሰብ ተረኦም ኣብ ሃገራዊ ልምዓታዊ መደባት ንምዕዛዝ ኣፍልጦኦም ኣብ ኩሉ መዳያት ከስፍሕ ዝሕግዝ መደባት ክስራዕ ኣዘኻኺሮም። መንእሰይ መሓመድ ዓልን መሓመድ ኣሕመዲንን ኣብ ዝሃብዎ ሓበሬታ፣ መንእሰይ ካብቲ ካልእ ቀጸላታት ሕብረተሰብ ዝያዳ ክሰርሕን ከድምዕን ሓይሊ ምዃኑ፣ ንዘለዎ ባህርያዊ ትዕድልቲ ኣብ ረብሓ ህዝብን ሃገርን ንኸውዕሎ ምእንቲ ቀጻሊ ምኹስኳስ ስለ ዘድልዮ፣ ኩሎም ኣካላት ነዚ ተገንዚቦም ክሰርሑ ተላብዮም። ፍልጠትን ሞያን ዝዓጠቐ መንእሰይ ንዝተነብረሉ ሓላፍነት ብዝግባእ ኣብ ምትግባር ዝዓግቶ ሓይሊ የለን ዝበሉ መንእሰያት ኣስመላሽ ሃይለማርያምን ሚኪኤል ሓድሽን ብወገኖም፣ ንደረጃ ፍልጠቱን ንቕሓቱን ኣብ ዘበርኽ መዳያት ተወሳኺ ወፍሪ ክካየድ ብምዝኽኻር፣ ብልጽግትን ሕፍርትን ሃገር ንምህናጽ ኣበርቲዖም ክሰርሑ ምዃኖም ኣረጋጊጾም። ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብደልቃድር ብጊድኡ፣ ብሉጽ ክብርታት ሕብረተሰብ ኣብ መንእሰያት ብግቡእ ምስ ዝሰርጽ፣ ንሃገራዊ መደባት ድርኺት ዝፈጥር ከም ዝኾነ ጠቒሱ፣ ኣብዚ መዳይ እዚ ዘተኮረ መደባት ብሰፊሑ ከም ዝትግበር፣ ከምኡውን ንንቕሓት መንእሰያት ዘበርኹን ኣፍልጥኡ ዘዕብዩን ሰሚናራት፣ ስልጠናታት፣ ውድድራትን ዑደትን ንምክያድ ተታሒዞም ካብ ዘለዉ መደባት ምዃኖም ኣብሪሆም።